ሰላም፣ ከመይ ትሓድሩ ዝኸበርኩም ሰማዕትና? ሎሚ ሰንበት 12 ሚያዝያ እዩ። ኣብዚ ክሳብ ሰዓት 10:30 ዝጸንሕ ናይ ትግርኛ ፈነወና ዝተፈላለዩ መሃርትን ሓበርትን ኣዘናጋዕትን መደባት ክቐርቡ እዮም። ክሳብ ፍጻመ ፈነወና ክትከታተሉና ብኽብሪ እናዓደምና ዜና ከነቐድም። ኣርእስተ ዜና። ኣብ ከተማ ኣስመራ ሕማም ኮሮና ቫይረስ ንምክልኻል ዝወፀ መምርሕታት ይጠሓስ ኣሎ። ኣብ ዝተፈላለያ ዞባታት ዝነጥፋ ማሕበራት ገንዘባዊ ሓገዝ ኣበርኪተን። ኣብ ዒራቅ ዝተዋደደ ስርዓተ መከላኸሊ ሚሳይል ኣሜሪካ ስርሑ ብወግዒ ጀሚሩ። ሚኒስትሪ ጥዕና ቦትስዋና ኩሎም ኣባላት ባይቶ ሃገሩ ንክልተ ሳምንታት ክውሸቡ ወሲኑ። ዜና ብዝርዝር። ኣብዚ ኣብ ከተማ ኣስመራ ለበዳ ሕማም ኮሮና ቫይረስ ንምክልኻል ቅጥዕታት ማሕበራዊ ምፍንታት ዘየማልኡ ንጥፈታት ንምግታእ ዝወፁ መምርሕታት ብሰፊሑ ተተግቢሮም እኳ እንተለዉ፣ ሓሊፉ ግና ኣብ ፍሉይ መዓልታትን ከባቢታትን ጥሕሰትን ሸለልትነትን ይረአ ኣሎ። ትማልን ቅድሚ ትማልን ኣብ ከባቢታት መደበርን ዕዳጋ ኣሕምልትን ፍረታትን ዝነበረ ቅጥዒ ዘይሓለወ ብዝሒ ሰብ ነቲ ብሰፊሑ ዝካየድ ዘሎ ጻዕሪ ኣብ ሓደጋ ዘእቱን ከቢድ ሳዕቤናት ዘኸትልን ብምዃኑ ብቕጽበት ደው ክብል መጠንቀቕታ ቀሪቡ ኣሎ። እቲ ብደረጃ ውልቀ ሰባት ኮነ ትካላት ዝረአ ሸለልትነት ክውገድ ምእንቲ ድማ ድሕነት ህዝብን ሃገርን ቀዳምነት ብምዃኑ ብጥብቂ ክትግበርን ብተረርቲ ስጉምታትን ክስነ ኣለዎ። መንግስቲ ኤርትራ ነቲ ኣብ 209 ሃገራትን ግዝኣታትን ልዕሊ 1.7 ሚልዮን ሰባት ብምልካፍ ጠንቂ ሞት ልዕሊ 100,000 ህይወት ዝኾነ ሕማም ኮሮና ቫይረስን ሳዕቤናትን ንምግታእ ድማ ባይታ ምስሕፋሕ ክኸውን ዝኽእል ንጥፈታት ንምእጋድ ዘውፅኦ ዘይንቡር መምርሕታት ነቲ ዘንጸላሉ ዘሎ ሓደጋ ብምግንዛብ ስለ ዝኾነ ብኸምዚ ኣብ ዕዳጋታት ዝረአ ዘሎ ሸለልትነት ኣብ ምልክት ሕቶ ክኣቱ ኣይግባእን። ማሕበራዊ ምፍንታት ካብ ቀንዲ ሜላታት ምክልኻል ለበዳ ኮሮና ቫይረስ ምዃኑ ዝጠቐሱ ክኢላታት ኣብ ውሽጢ 60 መዓልታት ዝኾነ ስጉምቲ ምስ ዘይውሰድ ሓደ ሰብ ነቲ ሕማም ናብ ሰለስተ ሰባት እናሕለፈ ኣብ ሻውዓይ ዑደት ልዕሊ 10,000 ከም ዝልብድ ብምግላጽ ምሕላው ማሕበራዊ ርሕቀት ብጥብቂ ክትግበር ከም ዘለዎ ይምሕጸኑ። ኣብ ዝተፈላለዩ ከባቢታት ሃገርና ንዝረአ ዘሎ ኣገባባት ትግባረ ዝወፁ መምርሕታትን ዝረአ ጥሕሰትን በብእዋኑ ከነቕርብ ምዃና ኣቐዲምና ክንሕብር ንፈቱ። ማሕበር ወነንቲ ትካላት ሕብስቲ ዞባ ማእከል ብማሕበር ሰላም ዝፍለጥ ማሕበር ወነንቲ ኣውቶቡስን ሚኒባሳትን ዞባ ደቡብ ከምኡ እውን ኣብ ከተማ ከረን ዝመደበሩ ማሕበር ወነንቲ ቦጣት ጽንዓት ንመሰሰኒ ማዕከን መኸተ ኮቪድ-19 ዝውዕል 330,000 ናቕፋ ኣበርኪቶም። ኣቦ መንበር ማሕበር ወነንቲ ትካላት ሕብስቲ ዞባ ማእከል ኣቶ ኣወልኬር መሓመድ ኑር ንኤሪና ብዝሃቦ ቃል ኣብዚ ህዝብን መንግስትን ኤርትራ ለበዳ ኮሮና ቫይረስ ንምክልኻል ሓያል ጻዕሪ ዘካይዱሉ ዘለዉ እዋን 200,000 ናቕፋ ከበርክት ከም ዝወሰነ ሓቢሩ። ማሕበር ወነንቲ ኣውቶቡሳትን ሚኒባሳትን ዞባ ደቡብ ብወገኑ ንተመሳሳሊ ዕላማ 100,000 ናቕፋ ኣብ ዘበርከተሉ ኣጋጣሚ ምምካት ናይዚ ሓደገኛ ሕማም ሓላፍነት ናይ ኩሉ ዜጋ ምዃኑ ብምግንዛብ ነቲ ተበግሶ ከም ዝወሰደ ኣፍሊጡ። ኣብ ከተማ ከረን ዝነጥፍ ማሕበር ወነንቲ ቦጣት ጽንዓት ድማ ኣብ ርእስቲ ቀረብ ማይ ንምውሓስ ዝገብሮ ዘሎ ኣስተዋጽኦ 30,000 ናቕፋ ገንዘባዊ ሓገዝ ኣበርኪቱ። ኣብ ንኡስ ዞባ ድባርባ ዝወፁ መምርሕታት ብሰፊሑ ይትግበሩ እኳ እንተለዉ ሓሊፉ ዝረአ ጥሕሰት ንምግታእ ሕጋዊ ስጉምቲ ይውሰድ ኣሎ። በዚ መሰረት 46 ክንቀሳቐሳ ዘይተፈቕደለን ተሽከርከርትን ዋጋታት ሃለኽቲ ዝወሰኹን 13 ነጋዶ ብገንዘብ ተቐጺዖም። ብዘይካዚ ኣብ ከባቢ ዕዳጋ ኣሕምልትን ፍረታትን ከተማ ድባርባ ዝረአ ዘሎ ምትእኽኻብ ንመምርሒ ማሕበራዊ ምፍንታት ዝጥሕስ ብምዃኑ ክግታእ ይግባእ ክብሉ ተዓዘብቲ ሓቢሮም። ብኻልእ ወገን ድማ ኣብታ ከተማ ተደኲና እትርከብ ፋብሪካ ፕላስቲክ ኮኾብ ነቲ ብህዝብን መንግስትን ዝካየድ ዘሎ መኸተ ኣንጻር ኮቪድ-19 ንምሕጋዝ ዓይነታዊ ደገፍ ከተበርክት እንከላ፣ ወለንታውያን መንእሰያት ድማ ካብ ሰብ ጸጋ ሓገዝ ኣብ ምትእኽኻብ ይነጥፉ ከም ዘለዉ ክፍለጥ ተኻኢሉ ኣሎ። ዜና ወጻኢ። ኣብ ዒራቕ ኣብ ዝርከብ መዓስከር ልፍንቲ ሃገራት ምዕራብ ዝተዋደደ ስርዓተ መከላኸሊ ሚሳይል ኣሜሪካ ስርሑ ብወግዒ ከም ዝጀመረ ተገሊጹ። ምምሕዳር ፕረዚደንት ዶናልድ ትራምፕ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ኣብ ዒራቕ ድሕሪ ምቕንጻሉ፣ ኣብ ከተማ ባግዳድ ኣብ ዝርከብ መዓስከር ልፍንቲ ሃገራት ምዕራብ ተደጋጋሚ ደብዳብ ክካየድ ከም ዝጸንሐ ዝፍለጥ እዩ። በቲ መጥቃዕትታት ዝሰግአት ኣሜሪካ፣ ኣብ ዝሓለፈ ቀረባ እዋን ነቲ ጸረ ሚሳይልን ተወሳኺ ሰራዊትን ናብ ዒራቕ ከም ዝለኣኸት ጸብጻባት ይሕብሩ። ኣሜሪካ ኣብዚ እዋን እዚ ቀንዲ ስግኣታ ዳዕሽ ዘይኮነ፣ ብኢራን ከም ዝድገፉ እትገልጾም ምልሻ ዒራቕ ምዃኖም ብምግላጽ፣ ኣብ ልዕሊኦም ሰፊሕ ወተሃደራዊ ስርሒት ከተካይድ ምዃና ትገልጽ ኣላ። በዚ ድማ ጸጥታውን ወተሃደራውን ዘይምርግጋእ ዒራቕ መሊሱ ከይከርር ንኹነታት ማእከላይ ምብራቕ ዝከታተሉ ወገናት ስግኣቶም ይገልጹ። ባይቶ ዒራቕ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወጽእ ኣብ ወርሒ ጥሪ 2020 ከም ዝወሰነ፣ እንተኾነ ግና ካብ ምምሕዳር ፕረዚደንት ትራምፕ ተሪር ተቓውሞ ከም ዝገጠሞ ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣሜሪካ ናብ ሶርያ ተወሳኺ ሰራዊትን ኣጽዋርን ከም ዝለኣኸት ማዕከናት ዜና ሓቢረን። ብመሰረት ሓበሬታ፣ ሰራዊትን ኣጽዋርን ዝጸዓና 25 ቃፍላይ መኻይን ኣሜሪካ ኣብዚ ሳልስቲ እዚ ናብ ሰሜናዊ ምብራቕ ሶርያ ከም ዝኣተዋ ተፈሊጡ ኣሎ። ኣሜሪካ ኣብ ወርሒ ጥቅምቲ 2019 ሰራዊታ ካብ ሶርያ ከም ዝሰሓበት እኳ እንተገለጸት፣ ዒላታት ነዳዲ ንምሕላው ግና ኣማኢት ወተሃደራት ከም ዘትረፈት ይሕበር ኣሎ። ሚኒስትሪ ጥዕና ቦትስዋና፣ ኩሎም ኣባላት ባይቶ እታ ሃገር ንኽልተ ሳምንታት ክውሸቡ ወሲኑ። እቲ ሚኒስትሪ ነዚ ዝወሰነ፣ ንኣባላት ባይቶ መርመራ ዝገበረ ሓኪም ብሕማም ኮሮና ቫይረስ ድሕሪ ምልካፉ እዩ። ሰብ መዚ ጥዕና ቦትስዋና፣ እቲ ሓኪም በቲ ሕማም ምልካፉ፣ ሓያሎ ካብኣቶም፣ ማለት ካብቶም ኣባላት ባይቶ፣ ተለኺፎም ክኾኑ ከም ዝኽእሉ ብምግማት፣ ኣብ ትሕቲ ጽኑዕ ውሸባ ክጸንሑ ምዃኖም ኣረዲኦም። ብመሰረት እቲ ውሳነ፣ ኣስታት 70 ኣባላት ባይቶ ቦትስዋና ተወሺቦም ከም ዘለዉ ክፍለጥ ተኻኢሉ ኣሎ። ኣብ ቦትስዋና ብሕማም ኮሮና ቫይረስ 13 ሰባት ከም ዝተለኽፉን ሓደ ከም ዝሞተን ጸብጻባት ጥዕና እታ ሃገር የመልክቱ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ከተማ ኣስመራ ሕማም ኮሮና ቫይረስ ንምክልኻል ዝወጸ መምርሕታት ይጠሓስ ኣሎ። ኣብ ዝተፈላለያ ዞባታት ዝነጥፉ ማሕበራት ገንዘባዊ ሓገዝ ኣበርኪቶም። ኣብ ዒራቕ ዝተዋደደ ስርዓተ መከላኸሊ ሚሳይል ኣሜሪካ ስርሑ ብወግዒ ጀሚሩ። ሚኒስትሪ ጥዕና ቦትስዋና ኩሎም ኣባላት ባይቶ ሃገሩ ንኽልተ ሳምንታት ክውሸቡ ወሲኑ። ዜና በዚ ይፍጸም።